سلام كميت وعلو كورات تختاتلتي فنويري تي في نلوم ربع 26 طري فرق معالتن فرانس تدالو زينا ومسنادو حيزنا لكم قريبنا لنا نمكتالكم بخبر زعدم خالد محمد برهان بقندنا بتاعتو فيلم መንግስቲ ኤርትራን ውድብ ሕቡራት ሃገራትን መቃን ምትሕግጋዝ ዘላቂ ምዕባለ ብወግዒ ኣበጊሶም ኣብ ዞባ ደቡብ ዕቃቢ ኣግራብን እንስሳ ዘገዳምን ንምውሓስ ተራን ኣበርክቶን ምምሕዳራትን ኮምን ክዓዝዝ ፃውዒት ቀሪቡ ኣብ ዞባ ኣስማት ምቁራፅ ካብ ማእዲ ትምህርትን ምግታዕ ዕቱብ ፃዕሪ ይካየድ ኣሎ ሩስያን ቻይናን ወተሃደራዊ ዝምድና ንምድንፋዕ ልምምድ ሓይሊ ባሕሪ ኣካይደን ኣብ 2022 ዕብየት ቁጠባ ዓለም ካብታ ቀዲሙ ዝተገመቶ ክጎድል ከም ዝኽእል ተኣሚቱ ኣብ ማያት ፍሎሪዳ ብዘጋጠመ ሓደጋ ምትሓል ጃልባ 39 ሰባት ሞይቶም ክኾኑ ከም ዝኽእሉ ተገሊጹ ዝርዝር ዜና መንግስቲ ኤርትራን ውድብ ሕቡራት ሃገራትን ን5 ዓመታት ዝቐጽል መቃን ምትሕግጋዝ ዘላቂ ምዕባለ ትማል 25 ጥሪ ኣብ ኣስመራ ኣብ ዝተኻየደ ስነ ስርዓት ብወግዒ ኣበጊሶም ጋዜጠኛ ሊድያ ተክለማርያም በመልክዕ ጸብጻብ ንዘዳለወቶ ትሕዝቶ ሚካኤል ሓድኩ ኸወርዎ እዩ እቲ ካብ 2022 ክሳብ 2026 ዘገልግል በቐንዱ ምስ ቀዳምነታት ልምዓታዊ መደባት ኤርትራ ዝሳንን ናይ ምትሕግጋዝ መቓን ጽላታት ትሕተ ቅርጺ ሕርሻ ጸዓት ኢንዱስትሪ ምዕቃብ ማይ ትምህርቲ ጥዕና ከምኡውን ምምዕባል ሰብኣዊ ጸጋታትን ዓቕሚ ትካላትን ዘጠቓለለ እዩ ኣብቲ ኣብ ኣዳራሽ ደንደን ዝተኻየደ ዞባዊ ዳይሬክተራት ዝርከብዎም ላዕለዎት ሰብ መዚ ኣብያተ ጽሕፈት ሕቡራት ሃገራት ኣብ ኣፍሪቃ ዝተሳተፉን ስነ ስርዓት ሚኒስትር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለ ሚካኤል ንጉዕዞ ምርጋጽ ናጽነት ህንጸት ሃገርን ኤርትራ ምስ ኩሉ ብድሆታቱ ድሕሪ ምብራህ ቀንዲ ዓንድታትን ዕላማታትን ናይቲ ኣብ 1994 ዝጸደቐ ሃገራዊ ቻርተርን ብኡ መሰረት ዝተወጠነ ናይ ቀረባን ርሑቕን መደባት ህንጸት ሃገርን ብሰፊሑ ገሊጹ ኤርትራ ብዝሓልፈ ናይ ናጽነት ዕድሚያ ጎንጎን እቲ ዝወጠነቶን ኣብተን ቀዳሞ 7 ዓመታት ጽቡቕ ገስጋስ ዘመዝገበን መደባት ልምዓት ካብ 1998 ክሳብ 2000 ዓመተ ምህረት ኣብ ልዕልያ ዝተኣወጀ ወራርን ሰዓብናት ናይቲ ብድሕሪኡ ዝቐጸለ ናይ ኣይ ሰላም ኣይ ኩናት መድረኽን ክትምክት ስለ ዝነበራ እቲ ጉዕዞ ንክልቲኡ ዘጣመረ ከቢድ ምንባሩ ዝጠቐሰ ዶክተር ገርጊስ ኣብዚ እዋን እዚ ካብ ውድብ ሕቡራት ሃገራትን ኣፍሪቃውያን መሻርክትን እተሓቶ ትግባረ ናይቶም ኣቐዲሞም ዝተጠቕሱ ሸቶታት ልምዓትን ደገፎምን ከም ዝኾነ ነጺሩ ኣብቲ ስነ ስርዓት ቀዋሚት ኣምባሳደር ኤርትራ ውድብ ሕቡራት ሃገራት ወይዘሮ ሶፊያ ተስፋ ማርያም ተሳቲፋ ነይራ ኣብ ኤርትራ ናይ ስራሕ ምብጻሕ ዝፍጽም ዘሎ ዞባዊ ዳይሬክተራት ዝርከብዎም ላዕሎ ሰብ መዚ ኣብያተ ጽሕፈት ሕቡራት ሃገራት ኣብ ኣፍሪቃ ዝሓቖፈ ጉጅለ ልኡኽ ክሳብ 28 ጥሪ ኣብ ኤርትራ ብዝጸንሓሉ ምስ ሚኒስተራትን ካልኦት ላዕሎት ሰብ መዝን ተራኺቡ ኣብ ሽርክነታዊ ምትሕግጋዝ በብጽላቱ ክዘራረብ እዩ ብዘይካ እቲ ጉጅለ ዝተፈላለየ ናይ ልምዓት ቦታታትን ፕሮጀክታትን ክበጽሕ ምዃኑ ተፈሊጡሎ ሓበሬታ ካብ ሚኒስትር ጥዕና ትማሊ ኣብ መመርመርን መወሸብን ማእከላት ዞባታት ማእከል ደቡብ ዓንሰባን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ ምርመራታት 58 ዜጋታት ብኮሮና ቫይረስ ምልካፎም ተረጋጊጹ ንሳቶም ድማ 27 ካብ መመርመሪ ማእከላት ዞባ ማእከል ኮይኖም ኣድራሾም ዓዲ ተኽላይ ማእከል ከተማ ኣኽርያ ዕዳጋ ሐሙስ ቤት መኻ ገዛባንዳ ከረን ኣፍዓበት ሓጋዝ ስታንተኦቶ ምለዛናይን 18 ካብ መመርመሪ ማእከላት ዞባ ደቡብ ማለት 8 ካብ ሰንዓፈ 5 ካብ መንደፈራ 4 ካብ ድዋርዋ ሓደ ድማ ካብ ዓዲ ቀይሕ 10 ካብ መመርመሪ ማእከላት ዞባ ዓንሰባ ማለት 8 ካብ ሃበሮ 2 ካብ ከረን ከምኡውን 3 ካብ መወሸቢ ማእከላት ዞባ ሰሜናዊ ቀይሕ ባሕሪ ማለት 2 ካብ ባጽዕ ሓደ ድማ ካብ ዳህላክዮም ዝኸምዚል እንከሎ ኮሮና ቫይረስ ተረኺቦም ኣብ ሆስፒታላት ተዓቂቦም ክንክን ክግበረሎም ዝጸንሑ 45 ካብ ዞባ ደቡብ 42 ካብ ዞባ ማእከል 2 ድማ ካብ ዞባ ጋሽባርካ ብጠቕላላ 89 ዜጋታት ሓዊዮም ተፋንዮም ኣለዉ በዚ መሰረት ጠቕላላ ቁጥሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9390 በፂሕሎም 8871 ካብዚኣቶም ሓዊዮም ዝተፋነው 95 ብሞት ዝተፈልዩ 424 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትር ጥዕና 25 ጥሪ 2022
ኣብ ዞባ ደቡብ ዕቃበ ኣግራብን እንስሳ ዘገዳምን ንምዋሓስ ተራን ኣበርክቶን ምምሕዳራትን ኮምን ከዓዝዝ በዓል ስልጣን ኣግራብን እንስሳ ዘገዳምን ፀዊዑ ወኪል ኤሪና ሸዊት ገብረ ብርሃን ዘዳለወቶ ዜናው ጸብጻብ ፍርቱና ዓንዶም ب25 ጥሪ ኣብ ከተማ መንደፈራ ዝተኻየደ ገምጋም ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ደቡብ አቶ ገብረ ሚካኤል በርሃ ኣብዝሓቦ ሓበሬታም ኣብ ቁፅፅራዊ ስራሓት ዓቕሚ ኣባላት ብምውሳኹን ህዝባዊ ሰራዊት ብዝገበርዎ ደገፍን ብርሰት ኣግራብ ካብ ዝሓለፈ 4 ዓመታት ኣብ ድሓን ኩነታት ከም ዝርከብ ገሊጹ ኣብዚ ዓመት እዚ ኣብ ንኡስ ዞባ ዓዲ ኋላ ከባቢ ጥምጥመ ኣብ ንኡስ ዞባ እምኒ ሓይሊ ድማ ከባቢ ምሕማድ ኣብ ሃብቲ ገረብ ብርሰት ከም ዝተረኣየ ዝሓበረ አቶ ገብረ ሚካኤል ኣብ መብረቓዊ ኣጻድፍ ደምሒና ንኡስ ዞባ ዓዲ ቀይሕ ኣብ 9 ሄክታር ብዘጋጠመ በራሓዊ ዝወረደ ዕንወት ከዓ ብቐሊል ከም ዘይግመት ኣብሪሁም ንመደባት ምግራብ ብዝምልከት ድማ ኣብ ዝሓለፈ ክራማት ዝተዳለወ ልዕሊ 1.2 ሚልዮን ፈልስታት ብወፍሪ ተምሃሮን ልምዓት ውልቃውያን ገረብቲ ህዝቢ ከምኡውን ኣባላት ሓይልታት ምክልኻል ከም እተተኽለን 80 ሚእታዊት ካብኡ ከም ዝጸደቐን ኣፍሊጡ ኣብቲ ዞባ ብውልቂ ዝውሰዱ ውፅኢታዊ ናይ ምግራብ ተበግሶታት ብደረጃ ትካላት ክሳዓብ ዘዝኻኸረ አቶ ገብረ ሚካኤል ኣብ ዕቃበ ዝተተኽለ ፈልስታት ዘሎ ድኻማት ንምፍዋስ ኩሉ ዝምልከቱ ኣካል እጃሙ ከበርክታት ተሓሳሲቦም ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ብወገኑም ብርሰት ኣግራብ ንኽግታእ ዝምድና ኣባላት ተኣሓዱ ምስ ኣመሓደርቱ ንኡስ ዞባታት ክድልድል ብምዝኽኻር ማዕረቲ ገረብ ንምፍላስን ንምትካልን ዝካየድ ጻዕርታት ኣብ ሓለዉ እውን ትግሃት ክህሉ ተላብዮም ካብ ክትግርብ ክትሓዝእ እቲ ዝበለጸዩ ዝበለ ኮሎኔል ክንፈም ብዘይ ሕጋዊ ኣገባብ ገረብ ዝቆርጹን ዘብርሱን መቕጻዕቶም ኣብ እዋኑ ክትግበር ብምዝኽኻር መምርሒ ስራሕ ናብ ዝምልከቶም ኣካላት ኣብ እዋኑ ክበጽሕ ተሓሳሲቦም ተሳተፍቲ ብወገኖም ኣብ ልዕሊ ኣብረስቲ ዝውሰዱ ስጉምቲ ኣራምን ዘየዳግምን ክኸውን ከምኡውን መለለይ ክዳን ኣባላት ኣብ እዋኑ ክዕደል ዝብሉን ካልኦትን ርእይቶታትን ለብዋታትን ኣቕሪቦም ኣብ ንኡስ ዞባ ኣስማጥ ብዝተፈላለዩ ምኽንያታት ዝረአ ምቁራጽ ተምሃሮ ካብ ማእዲ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምግታእ ዕቱብ ጻዕሪ ይካየድ ከም ዘሎ ቤት ጽሕፈት ትምህርቲ ናይቲ ንኡስ ዞባ ሓቢሮም كما قال نايت زكاد زلو تصعري صعبينات مبخان غزين مقراص نمبراه نكوميتي ولدي انقاقحي سلطناتات نمهاب مدب كم زلو زحبره حلفت بيت صحفت ممهر ابراهيم اكود السلطنا ولدي بحرياتن زمباليتاتن دقوم بغبو نمفلات كم زحجز غليصوم كوميتي ولدي ابز حلفه اوارح اب مبزحتن ابيات تمرتي عدت بمغبار كنتات تمهارو ابيات تمرتن ممهرانن بزملكت سفيح مرداتا خم درخبت تقيسو دما نفس وكف ولادي درجان كنتاتن ولادو نمفلات ورحاوي نابيت تمرت بمخاد مزملكتم اكلات كم زمي تغيرو خم زلو غليصوم زغمزيلن كولوسو تافي دقنسيو اب مباتا ناب 400 ميتاويت اب ماكلاي درجه دما ناب 36 ميتاويت كم زبرخ زحبره ممهر ابراهيم اب كلاي درجه جن 15 ميتاويت طراي بمهلاو نزي ناب زدل درجه كبن مبالو نتي طنقطات بمللاي زدل سغمتي نموساد بوهدت يسرح كم زلو افليتوم امحدار نوزبا اسمات اتو ادم عثمان بغديو اب كلاي درجه زره من كلكال تساتفنا دقنسيو تمهارو نمكتا حبرت السبح فشا ولد دما بفلاي تروم كعززو تلابيوم ابنو زبا اسمات بتقلالا لعلي شدوش شحته مهاروز انقدا شوعته كوماوي موالة تصانات حانتي سرع موالة تصانات عسرته ناي مباتا شدوش ناي ماكلاي درجه حانتي احداريت ناي كلا درجه ابيات التمرتي كمون شمونته ناي مدبع عاريوت نقطاتات الله زيناتات وشتا هاجر ابز فتصيمنا زيناتات وصاخ نملسكم منا مكتزالكم كتقصلوا دقيمنا بخبرنا نعدم وتهدرون صدتاون زمدنا ان مدنفاع سرح زلوا روسيان تشاينان تمال 25 طري اب بحر عرب لممد حيل بحري اكايدن علامات الممد مقصلتا نايتي زمدنا ان محيال زكايدو خكايدو زصنحن طفتات مهانو كايغلص انتلو نهاجرات معراب ملختي نمتحلاف كخون كم زخل غنا وتهدراوان تنتنتي يمتهم روسيا تشاينان ايرانن ابزغنيات زي اب هنداو وقيانوس لممد حيل بحري يكايدا خمزلو ايغلص هاجرات معراب بحفشا امريكا دما بفلاي تشاينان روسيان كم قندي صتاوي سغات بمغلاص ابلعليان صاطن مفتار كم سرحات صبصبات يردوم اب 2022 ب5.9 ميتاويت كعبي تسميت تغيرلو زنبره قطب عالم
ናብ 4.4 ሚታዊት ከንቆልቆል ከም ዝኽእል ኣህጉራዊ ማዕከን ገንዘብ ኣሚቶም ብመሰረት ትንበያ ዕብየት ቁጠባ ቻይና ካብቲ ኣቐዲሙ ዝተገመቶ ብባዶ ነጥቢ 8 ሚታዊት ናይ ኣሜሪካ ድማ ብ1.2 ሚታዊት ክጎድል ከም ዝኽእል ተፈሊጡሎም ለበዳ ኮሮና ቫይረስን ብሰንኪ ክሊማዊ ነውፂ ዝስዕብ ዘሎ ትሑት መጠን እቶት ሕርሻን ገለ ካብቶም ቀንዲ ጠንቅታት ምንቁልቋል ዕብየት ቁጠባ ዓለም ምዃኖም ተገሊጾም ኣብ መወዳእታ 2019 ዝተኸስተን ገና ዘይተገተአን ለበዳ ኮሮና ቫይረስ ኪኖ ሰባዊ ክሰራታቱ ኣብ ቁጠባ ዓለም ኣቐዲሙ ተራእዩ ዘይፈልጥ ቅልውላው የስዕብ ከም ዘሎ ጸብጻባት ይረድኡ ኣብ ሳልስት እዚ ኣብ ማያት ፍሎሪዳ ሕቡራት መንግስታት ኣሜሪካ ብዘጋጠመ ሓደጋ ምጥሓል ጃልባ 39 ሰባት ሞይቶም ክኾኑ ከም ዝኽእሉ ይቃላሕ ኣሎ ግዳያት ንምድሓን ብዝካየድ ዘሎ ስርሒት ዛጊት ብሂወት ዝተረኽበ ሰብ ከም ዘየለዮም ሰመዚ ስርሒት ምድሓን ሂወት ኣሜሪካ ሓቢሮም ዘለዎም ኣብቲ ከባቢ ዝነበረ ሕማቕ ኩነታት ኣየር ጠንቂ ናይቲ ሓደጋ ክኸውን ከም ዝኽእል ኣፈናዊ ሓበሬታ ኣሎ ሓይሊ ባሕሪ ኣሜሪካ ብሄሊኮፕተራትን መራኸብን ዝተሰነየ ጽዑቕ ናይ ምድላይ ስርሒት የካይድ ከም ዘሎ ተገሊጹ ኣብ ምብራቕ ኤውሮጳ ተኸታታሊ ወተሃደራዊ ንጥፈታት ከካይድ ከም ዝጸንሐ ዝውቀስ ኪዳን ሰሜን ኣትላንቲክ ኔቶ ኣብቲ ዞባ ተወሰኽቲ ሰራዊትን ኣጽዋርን ክልእኽ ከም ዝጀመረ ፍሊጡ ዕላማት ስጉምቲ ንዩክሬን ካብ ሩስያ ክመጻእ ዝኽእል መጥቃዕቲ ንምግታእ ምዃኑ እኳ እንተገለጸ መቐጸልታ ናይቲ ህላዊኡ ኣብቲ ከባቢ ንምውሓስ ከካይዱ ዝጸንሐ ወተሃደራዊ ምትእትታው ምዃኑ ናይ ቀረባ ተዓዘብቲ ይጠቕሱ ምስ ዩክሬን ተፈጢሩ ዘሎ ዘይምቅዳው ብዘተ ክፍታሕ ከም እትደሊ እትሕብር ሩስያ ንሓድሽ ወተሃደራዊ ምንቅስቓስ ኔቶ ኮኒናቶላ ኔቶ ኣቐዲሙ ኣብ ኢስቶንያ ላትቪያ ሊትዌንያን ፖላንድን ልዕሊ 4000 ሰራዊትን ብርክት ዝበለ ኣጽዋርን ከም ዝዋፈረ ዝፍለጥ እዩ ዝኸምዚ ኢሉ እንከሎ መራሒት ናይቲ ኺዳን ዝኾነት ኣሜሪካ ናብ ምብራቕ ኤውሮጳ ዝለኣኹ ኣሳት 9,000 ወተሃደራት ኣብ ተጠንቀቕ ገይራ ከም ዘላ ትገልጽ ኣላ ኣሜሪካን ብሪጣንያን ኣብ ዝሓለፈ ቀረባ መዓልታት ዝተራቐቐ ኣጽዋር ናብ ዩክሬን ከም ዝለኣኻ ኣይርስዕን ዝሓድሽ ምዕባሌታት ኣብ ዞባ ምብራቕ ኤውሮጳ ከቢድ ወተሃደራውን ጸጥታውን ወጥሪ ፈጢሩ ከም ዘሎ ተንተንቲ የጠንቅቑ ሰሜን ኮርያ ትማል 25 ጥሪ ክሩዝ ሚሳይል ክኸውን ከም ዝኽእል ዝተገልጸ ክልተ ፈተነታት ከም ዘካየደት ደቡብ ኮርያ ፍሊጣ እቲ ሃገር ነዚ ናይ ሎሚ ደሚርካ ኣብዚ ዓመት ጥራይ ክልተ ልዕሊ ፍጥነት ድምፂ ዝውንጨፍ ዝርከቦ 5 ፈተነታት ሚሳይል ከም ዘካየደት ጸብጻባት ይጠቕሱ ዕላማቲ ንጥፈታት ወተሃደራዊ ዓቕማ ንምድንፋዕን ክመጻእ ዝኽእል ግዳማዊ ተጻብኦ ንምምካትን ምዃንኣ ሰሜን ኮርያ ትሕብር ኣሜሪካ ኣብ ልዕሊኣ ሓድሽ በይናዊ እገዳ ድሕሪ ምጽዳቓ ኣቋሪጻቶ ዝጸንዐት ፈተነታት ኒውክሌስን ዶብ ሰገር ሚሳይልን ዳግማይ ክትጅምሮ ከም ትኽእል እውን ሰሜን ኮርያ ከተጠንቅቕ ጸኒሓ እያ እዚ ተደጋጋሚ ፈተነታት እዚ ኣብ ልዕሊ ኣሜሪካን ኣብ ኤስያ ዝርከባ መሻርክታን ሻቁሎት ፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ ብጉዳይ ኒውክሌሳዊ ስምምዕ ኣብ ከተማ ቪየና ዝካየድ ዘሎ ርክብ እወታዊ ምዕባለታት ከም ዝረኣየትሉ ኢራን ሓቢራ ሚኒስትር ጉዳያት ወጻኢ ኢራን ትማል 25 ጥሪ ኣብ ዘውፅኦ መግለጺ ኣብ መንጎ ሃገሩን ሓያላን ሃገራትን ተፈጢሩ ዝጸንሐ ፍልልያት እናጸበበ ይመጽእ ከም ዘሎ በዚ ድማ እዚ ናይ ሻሙናይ ዙርያ ርክብ ካብቶም ዝሓለፉ ርክባት ዝሓሸ ውጽኢት ክርከቦ ዘለዎ እምነት ገሊጹሎም ኢራን እቲ ኣብ 2015 ዝተበጽሐ ስምምዕ ትርጉም ክህልዎ ኣብ ልዕሊኣ ጸኒዑ ዘሎ እገዳታት ክለዓልያ ክትጽውዕ ጸኒሓ ይኹን እምበር ኣሜሪካን ኣብ ስምምዕ ዝፈረማ ካልኦት መሻርክታን ንጠለባት ኢራን ክነጽግኦ ብምጽንሕን ኣቐዲሙ ዝተኻየደ ናይ 7 ዙርያታት ርክብ ብዘይፍረ ከም ዝተዛዘመ ጸብጻባት የረድኡ እቲ ኣብ 2015 ዝተበጽሐ ስምምዕ ኣሜሪካ ኣብ ልዕሊ ኢራን ዘጽደቐቶ እገዳ ከተልዕሎ ኢራን ድማ ኒውክሌሳዊ መደባታ ከተጉድሎ ዝብል ነጥብታት ይርከቦ ይኹን እምበር ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳ ከም ዘጽደቐት ኢራን ድማ ከም መልሰ ግብሪ ንመጠን ምምዕባል ዩራኒየም ከም ዘማዕበለቶ ይዝከር ዝኸበርኩም ተኸታተልትና ዜናው መሰናዶና ንምዝዛም ኣርእስታት ዜና ክደግመልኩም መንግስቲ ኤርትራን ውድብ ሕቡራት ሃገራትን መቓን ምትሕግጋዝ ዘላቒ ምዕባለ ብወግዒ ኣበጊሶም ኣብ ዞባ ደቡብ ዕቃበ ኣግራብን እንስሳ ዘገዳምን ንምውሓስ ተራን ኣበርክቶን ምምሕዳራትን ኮምን ክዓዝዝ ጻውዒት ቀሪቡ
ኣብ ንዑስ ዞባ ኣስማጥ ምቁራጽ ካብ ማዕዲ ትምህርትን ምግታዕ ዕቱብ ጻዕሪ ይካየድ ኣሎ። ሩስያን ቻይናን ወተሃደራዊ ዝምድና ንምድንፋዕ ልምምድ ሓይሊ ባሕሪ ኣካይደን። ኣብ 2022 ዕቤት ቁጠባ ዓለም ካብቲ ኣቐዲሙ ዝተገመቶ ክጎድል ከም ዝኽእል ተኣሚቱ። ኣብ ማያት ፍሎሪዳ ብዘጋጠመ ሓደጋ ምጥሓል ጃልባ 39 ሰባት ሞይቶም ክኾኑ ከም ዝኽእሉ ተገሊጹ። ነዚ ሰዓት ዝተዳለወ ዜና በዝተፈጺሙ ድሓን ዋዕሉ።